أريد كتسمع كونغوسي أنت هي إيمانتي كم زي نرجع بسوسان أتوقعون ذيك الهنانسي كم حتى كم صلاة الإنسان كم نفوتي كنا يسأل الحليفون نحتي كل سوسان أتوني نحن كم سلسلة بمرة كنا نزار نقولها نتعامل لعب كل دخانة كان نفع بس رفض ناس نقولها كلنا هبص
ኢየሱስ ጎይታዩ ኢየሱስ ጎይታዩ እስኪ ብታቀዒትን በልልታን ነዛ አምላኽ እዚ አምላኽና እሙን እዩ አምላኽና እሙን እዩ እቲ ነምልኾ አምላኽ እሙን እዩ አመስግን ወስኪ ባረኮ እንዳተመካሕኩም እግዚአብሔር እሙን እዩ ሃሌሉያ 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 ስሙ እግዚአብሔር አምላክና ተባረከ ሃሌሉያ ሃሌሉያ ተመስገን ስለዚህ ተመስገን ባረከ ለና መንፈስ ማለና ጸጋ አዘራና ተባረከ ለእውነት ካዘራና ተባረከ ተባረከ መንፈስ ቅዱስ ሃሌሉያ ስለምድርና ስለዝናን ጋር እንጸልይ ስለምድርና ስለዝናን ጋር እንጸልይ ኣብዚ ጉባኤ እዚ ሎም ደቂዋት ብዛዕባ ምድርና እንጸልይ እዋን ምድርና ብሰላም ክትምላእ ምድርና ወንጌል ሓድነት ክትምላእ ምድርና በላውነት ክትምላእ እስኪ ወስኑ እንጸልይ እግዚአብሔር ከዚ ምሸት ከምዝንዕና ደስ ኢሉና ተኣኻኺና ብሓደ ኮይኑ ስሙ ንባረኽ ዘለና ንስሙ ነኽብሮ ዘለና ንስሙ ንውድሶ ዘለና ኣብ ምድርና ከምኡ ነፃነት ክመፅእ ኣብ ምድርና ከምኡ ሓርነት ክመፅእ እስኪ ሃረርታና ንንገሮ ንእግዚአብሔር እስኪ ሓንቲ ደቂቓ ትኹነልና ኣሕዋተይ ጎይታ ጸሎት ባሮቱ ዝሰምዕ እግዚአብሔር እነሆ ሃቐናና ንነግረካ ኣለና ንበሎ በዚ ምሸት እስኪ ኣሕዋተይ እንዳተሰማማዕና ሰላም እስራኤል ክትርኢ ኢኻ ተባሂሉ ከም ተጻሕፈ ሰላም ምድርና ክንርኢ ዓይንትና ክርእዮ ብሓርነት ምድርና ክትምላእ ብወንጌል ምድርና ክትምላእ ብጽጋብ ምድርና ክትምላእ ጎይታ ንዓና ምድርና ጎይታ ንዓና ብህዝብና نبوتاتنا رأي نديتاتنا رأي منسيات رأي تامدرين السقايقة تتعمى نتامدرين السقايقة تمكرة هيوتنا يتامدري قطعم تقبره مايتنا يتامدري قطعم تقبره عيراتنا يتامدري قطعم تقبره انقيرانا يتامدري قطعم تقبره سبنا يتامدري قطعم تقبره نسقايقة منفس قدوس بزمشات زي أنا نحواتين تسامي معنا نتقل لنا نمدرنا مبصح يكون الله نمدرنا متنكاف يكون الله بمدرنا حلف بهزبنا حلف بهزب دنكالي حلف بهزب بلين حلف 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 منفس قدوس عين حصرو بوردر عين قبرو لحواتي هللويا ناي كبسايو املاح زتباهله منيو እግዚአብሔር ናይ ኩሉ ኣሕዋተይ ኣብ ቦርደር ንዝርከቡ ይብፅሓዮም ከምኡ ይኹነላ ነታ ምድሪ ናይ ጻድቕ ሰብ ጸሎት ብግብራ ብዙሕ ተሰለጥ እያ ሃሌሉያ ጎይታ ንህዝብና ብፅሕ ሰላም ይኹን ጽጋብ ይኹን ወንጌል ይኹን ኣብ ምድሪ نمسكنك نباركك حررتنا نجيرنا كلنا نفقتنا نجيرنا كلنا باقنا نجيرنا كلنا نمدرنا
نسخا طرحيخا تزكب نسخا طرحيخا سورس كله صقاب كله نسخا طرحيخا سلا كله نجر كبرنا هواك بسم يسوع وعبد حنن بسلامن نبيت እግዚአብሔር መጣኹም ኢየሱስ ጎይታ እዩ ከምዚልና ክንተኣኻኸብ ዕድል ስለ ዝሃበና ምሸት ኣዝያ ምቅርቲ እዋን እያ ዝበለፀ ክብሪ ዝበለፀ መዓዛ ዝበለፀ ህላውነት እግዚአብሔር እንሪየሉ ይሕዋተይ እግዚአብሔር ሰናይ ኢየሱስ ሰናይ ተኸተምልኾ ዝመጣኻ ሰናይ ተተጸጋዕኻዮ ኣምላኽ ሰናይ ተተጸጋዕኻዮ ኣምላኽ ሰናይ ሰናይነት እግዚአብሔር ካ ክትሪኢኻ ሰናይነት እግዚአብሔር ካ ክትሪኢኻ ቋዕ ብድሓንን ብሰላምን ናብ ቤት እግዚአብሔር መጻኹም እግዚአብሔር ሰናይ ነታ ትደልዮ ነፍሲ እግዚአብሔር ሰናይ ንዓኻ ሰናይ ንዓኺ ሰናይ ነዚ ሕብረት ሰናይ ንኹላትና እግዚአብሔር ሰናይ ካብ ሰናይነቱ ዝተልዓለኻ ተኣኻኺብና ኣለና ኢየሱስ ጎይታ እዩ ስለዚ እንታይ ክብለኩም ይደሊ ኣኼባና ኣይንሕደግ ኣብ ዕብራውያን ከምኡ ዝብል ቃል ኣለና እቲ መዓልቲ ክቐርብ ከሎ ኣኼባኹም ለና ዝፈስስ ነገር ኣሎ ተራ ነገር ኣይኮነን እግዚአብሔር ምስ ሓደ ምስ ክልተ ምስ ሰለስተ ምስ ብዙሓት ህላውነቱ ይገልጽ እዩ ኣብ ቤት እግዚአብሔር ንኺድ ምስ በሉንስ ተሓጎስኩ ኣብ ቤት እግዚአብሔር እንታይ ኣሎ ሓጎስ ኣሎ ኣብ ቤት እግዚአብሔር እንታይ ኣሎ በረኸት ኣሎ ኣብ ቤት እግዚአብሔር እንታይ ኣሎ ህይወት ኣሎ ኢየሱስ ጎይታ እዩ ምስ ሕዋትካ ትማቐሎ ኣብ ሓደ ማኣዲ ኾንካ ትቆርሶ ናይ ህይወት በረኸት ኣውይ ዘሎ ፓስተር ዮናስ በዝንኮዚ ጽቡቕ ገይሩ ነቲ ቃል ይገልጾ ነይሩ ብሓደ ሓቢርና ነቲ ማኣዲ ስለንካፈሎ ሕጂ ክትንክፈሎ ኣይደልን ግን ኣዝዩ ግሩም ግዜ ነይሩና እግዚአብሔር ዝተመስገነ ይኹን ሰሙናዊ መደባትና ክገልጽ ረቡዕ ናይ ወንጌል ኣገልግሎት ኣለና እዩ ቀዳም ካብ ሰዓት 5 ዝጅምር ናይ ጸሎት ግዜ ኣሎ ከምኡውን ሰንበት ክልተ እብረይ ዘለና ናይ ንግሆ ኣጣዓምኩም ንሓውና ገዛኢ እንዳደወልና በጊዜ ክንመጽእ እላበወኩም ሰባት ካ እንዳዓደምና ንምጻእ ቤት እግዚአብሔር ከምታ አንተ ወዝበልኩም ቤት በረኸት እዩ ቤት ፈውሲ እዩ ንኺድ ንበል እዚ ቦታ ንምልኣዮ እግዚአብሔር ካ ይዕየ እግዚአብሔር ካ ኣማእከልና ይስራሕ ስለዚ ሰሙናዊ መደባትና ከምዚ ይመስል ካብ ሶኒ ሶሉስ ሐሙስ ናይ ጸሎት እዋናት ኣሎ ብዙም ዝፍኖ ስለዚ ኣብኡ ኸዓ እንዳሓበርና ንጸሊ ምስ ሕዋት ኮይና ንሕበር ብዛዕባ ገዛእ ርእስና ንጸልዮ ብዛዕባ ሕብረት ንጸልዮ ብዛዕባ ምድርና ንጸልዮ ብዛዕባ ብዙሕ ዝተፈላለየ ነገር ንጸልዮ ነገራት ኣሎ እዩ ሕዋተይ ኣብቲ ጸሎትካ ቃል ኣምላኽ ኣሎ እዩ መጺና ለክዕ ሰዓት 9 ዝጅምር ኣብ ቦታና ኣብ ገዛና ኮይና ነቲ ፕሮግራም ክንካፈሎ ንኽእል ኢና ከምኡውን መባእኩምን كم تقبو أونلاين ترانسفر ناقبارنا مبانا عشرنا كنهب نخلينا زيابهير يبارككم يسوس كويتايو حجي نتي كتسمعوه بقى كاوشتقوم حرر لكم وزمتاكم قال زمل زيابهير أما أكلنا له يسوس كويتايو يسوس كويتايو كم تعنتو زبالكم مدياب بزبل قال ناينكو تماهيرنا أزيو زبارخ أواني نيرو زيابهير كحجي مليسو وسيخو أما أكلنا تقالتي كفسسي مدياب بكل نجر مدياب نابكرن هلونا أملاخ مدياب ناب حساب أملاخ مدياب ناب تجزياب هيرزرك كبلو نجر مدياب يسوس قويتاي قول ناي كريستيان بوتا أيكونن برختي يو سفرانا زيابيري مسجن برختي سفرانا ناب برختي ناب تجزياب هيرزرك كبلو نابو نديب ندابلي مهرنا نيرو لومي بزمشات مدياب كونلنا نباستر يوني نابزخ عدموه ويلكام نبلو اسكي بتاقعيت
إيتاي كبرنا أملاخنا يخون اسكن تسأل خلاتنا حج دما እግዚአብሔር بزا ساعة زي أخ زاربنا نفس وكفنا نتهم نقالوا نتصابه حزبي እግዚአብሔር يزارب يمو اسك ጎይታ በዛ ሰዓት እዚ አተዛረበና ንበሉ ጎይታ ተዛረበና በሉ እስኪ ንበሉኹም ንጎይታ ተዛረብ ይኻ እግዚአብሔር ተዛረበና ንበሉ ሃሌሉያ አታ ተዛረብ አምላኽ ሕጂ ድማ እግዚአብሔር በዛ ሰዓት እዚ ማእከል ህዝብኻ እግዚአብሔር አምላኸይ ክብርኻ ክትገልጽ መንፈስካ በዚ ጉባኤ እዚ ብነፍስ ወከፍና ክሓልፍ እግዚአብሔር አምላኽ በዛ ሰዓት እዚ ብሽም ኢየሱስ ክርስቶስ ይጸለለኹ ጎይታ እግዚአብሔር አምላኸይ አብ ቃልካ ተአምራት ክንርስ ሎም ሸድ ማዕንትና ክትከፍት እግዚአብሔር ይጸልያለኹ ነነፍስ ወከፍ እግዚአብሔር አብ ቃልካ ዘሎ ተአምራት ክንሪዮ አብ ቃልካ ዘሎ በረኸት ክንሪዮ አብ ቃልካ ዘሎ ኃይል ክንረኽቦ رب እግዚአብሔር ይጸልያለኹ بشم يسوع كريستوس يصلي الله نحد سبوك እግዚአብሔር كي تزارب كي خابز ጉባኤ كي نوص نحد سبوك እግዚአብሔር كي تنكف كي خي نوص نحد سبوك እግዚአብሔር كي دهسس كي نوص እግዚአብሔር አምላኸይ በዚ ሰዓት እዚ بشم يسوع يصلي الله منفسك ابز ጉባኤ እዚ بملئات يلقق እግዚአብሔር اب حزبኻ بملئات يلقق ناتك ኃይል ناتك ጸጋን እግዚአብሔር እዚ ጉባኤ እዚ ይምላእዮ ناتك خبሪ እግዚአብሔር አምላኽ ህዝቦታ እዚ ይምላእዮ أملاخي እግዚአብሔር ሎሚ ይጸልያለሁ በሽም ኢየሱስ ክርስቶስ ንጸልያለና ንነፍስ ወከፍና እግዚአብሔር አምላኸይ ዘውጻና ቃል ሎሚ خلቀቀልና እግዚአብሔር ዘደይበና ቃል خلቀቀልና እግዚአብሔር ከባኻ ኃይልህን ቀበል እግዚአብሔር ከባኻ ጸጋህን ቀበል እግዚአብሔር ሎሚ በሽም ኢየሱስ ይጸልያለሁ ንቃልካ ዘጻባዕ ዘበለ ሁሉ መንፈስ ሎሚ በሽም ኢየሱስ ክርስቶስ ጉልበት ዝተወቅዕ ይሁን ብላለሁ እግዚአብሔር ኮም ስለዚህ ገበርካ ተመስገን ስለሰማዕካና ተባረክ ስለዚህ ገበርካ ተመስገን ክብር ሁሉ ነተዓብ ስምካ ይሁን አሜን አሜን ዶ እግዚአብሔር ሕጅ ማብስራህ ይዞሎ ስቂለ ግረም ጸኒሄ በቃ ብትናይ ነው በተም መዘምራን ስለዚህ ጀመረ አነ መጀመራኔ ተከታትይለው ሕጅ خاص دي بيلوم زم زمرانسي أبرختي كملالس يقرمي زيابير يبارخ بتدقاقامي كم تنقوز والكوو بتدقاقامي زيابير انتد أزاربك الله خوينوسي كالسمعت راح يزلك زيابير يدقاق من تلو سحواتي قوش صبق الله خمالتها يكونا كان فرح يقبعنا مخنياتك زيابير نمنتك سلاز أبنا يزدقم እግዚአብሔር حنسابن كلت صحن يزارب سبقن أيستوعلون سلازي كنستوعل እግዚአብሔር زدقاقمو كنستوعل يقبعنا يسوس قويتاي كم سلحة ويكبلوت صنحة ويكم تزمزمران دما زمروا نايلو ما أنت من الأختي ناملخ كتمسجن نبرختي دايب زبلي ناملخ كنا مسجنسي كندي يبالنا أبتي برختي كمالالس زبولنا مزمران أبو خنديب زيابير يبارك قال زيابير سي أبان باقوم سالساي معرف كيتكم انت داركم سي أبرختي كمالالس زبول قال لهمش أبرختنا يكالا أيكون كانت ملالس أبرختنا يجز رسخنا يولك خبري خلك እግዚአብሔር زدال ولك يسوس قويتاي ناي ولك خبري خلك خبري خلك ناي ولك خبرخت لك እግዚአብሔር سي أبو خملالسك يدلي يسوس كريستوس قويتاي እግዚአብሔር كم زنوغ هز جمركو أب إبراويان معرف 10 تخلت زل تقصي أم بيجميني እግዚአብሔር يبارك حج دما نتقال دقي مخم بوئه بوغيرنا إنا نبت ملأختيك حلف إبراويان معرف 10 تخلتي كاب قصر 20 كلتن زلو كان بوئه كساب قصر شم يسوس نسخاتكم جنا نبكرن صيونن نبت ختمه هياو أملاخ سماويت يروساليمن نبتم ألافات ملأختن يقوم زبصحكم نابقوا بقى كله نام محبرتهم أبسمايات تصحيفهم زلوا بكرات ناب أملاخ فراد كله
ናብ መናፍስትቶም ፍጹማን ጻድቃንን ናብ ኢየሱስ ማእከላይ ሓድሽ ኪዳንን ናብቲ ካብ ደም ኣቤል ዝሓሸ ዝዛረብ ምንጻግ ደምን በጺሕኩም ኣለኹም ይብል ኢየሱስ ጐይታ እዩ እግዚአብሔር ዘደየበና ምብጻሕ ወይ ዘብጻሕና ምብጻሕ ቀሊል ከይመስለኩም ኢየሱስ ጐይታ እዩ ናብ ኢየሱስ ኢኻ በጺሕካ ናብቶም ጉባኤ ኩሎም እግዚአብሔር ይባረኽ ዘብጻሕና ምብጻሕ ቀሊል ኣይኮነን ኣብዚ ምድሪ እዚ ግን ነቲ እግዚአብሔር ዘብጻሕና ነገር ክንለማመዶ ክንነብረሉ ግን እንሽገር ኢና ኢየሱስ ጐይታ እዩ ሎማዓንቲ እምበኣር ኣብዚ ምድሪ እዚ ብናሓልፎ ኩሉ ህይወት ብናሓልፎ ጎደናታት ብምሉኡ ናብቲ ናይ እግዚአብሔር ዘዳለወልና በሪኽ ናይ ገዛእ ርስናስ ከመይ ጌርና ኢና ኣብቲ መንፈሳዊ ዓለም እንዳተለማመድናዮ ክንከይድ ከመይ ጌርና ኢና ነቲ ስቴፕ ነቲ ስካላታት እንዳወፀናዮ ክንከይድ ኢና ሎማዓንቲ ክንርኢ እግዚአብሔር ይባረኽ ነዚ ኢና ክንርኢ ኣብ መጽሓፍ ቅዱስና ኣብ መዝሙር ዳዊት ዘሎ ናይ ምብራኽ መዝሙር ዝበሃል ካብኡና ክንመሃርሎም ምሸት እግዚአብሔር ይመስገን ናይ ምብራኽ መዝሙር ዝበሃሉ መዛሙራት ዝበሃሉ ካብ መዝሙር 120 ዘሎ ክሳብ መዝሙር 134 ዘሎ እዩ ናይ 15 ምዕራፋት ብምሉኡ ዘሎ እዩ ናይ ምድያብ መዝሙር ተባሂሉ ዝፍለጥ ናይ ምድያብ መዝሙር ንምንታይ ምድያብ መዝሙር ተባሂሉ ንምንታይ እንዳደየቡ ከለው ነዚ መዝሙር እዚ ዝሙሩ ነይሮም ንምንታይ ናብቲ ኢየሩሳሌም እንዳደየቡ ነዚ መዝሙር እዚ ይድይቡ ነይሮም ኢልና ነዚ ሕቶ እዚ ያቀመጥ ከብለልኩም እሞ እግረ መንገድ ናብቲ መልእኽትና ክምለስ ኢየሱስ ጐይታ እዩ ስለዚ ሎማዓንቲ ካብዚ ምዕራፋት እዚ ካብ 15 ምዕራፍ ብምሉእ ኣይንኸዶን ኢና ምስቲ ዘለና ናይ ግዜ ሕፅረት ነተን 8 ምዕራፋት ናይ መወዳእታ ዘለዋ ካብ 128 ክሳብ 134 ዘሎ መዝሙር ኢና ሎማዓንቲ ገለ ሓሳብ ከቐምጠልኩም እግዚአብሔር ይባረኽ ኣብ ገዛና ኸድና ድማ ነፍስ ወከፍና ከምቲ ዝጥዕም ኮፊልና ምስቲ ቃል ግዜ ብምሕላፍ ነቲ መልእኽቲ ናይቲ ቃል ነቲ ሓሳብ ናይቲ ቃል ክትርድእዎ ከተንብብዎ እዚ ክላበወኩም ይደሊ እግዚአብሔር ይመስገን بزلن نجزين خلو تقصب تقصاي كودني حجي جنجل حسب كشبتكم كفتني مستازلات النجزي زياب هيري بارخ كابزن بملن معرفات جل حسب مقتوي كم خننا كم مزمر 120 كجمري يسوس قويتاي أم مزمر 120 سوري قصر حمش تزلق قال كم بوبيه زياب هيري بارخ بملؤ زين ببوزل لخط جزيه أخلنا متاني زيابير ببارخ مزمور 100 قصر حمشته ويلي أمسك سفر أما أكل دنقانات كدار أنبر الله ويبل أزي منبري مجمرت هذا نقرن نازله أبي تنبر نزبلسي منبري صبوك جيروس انتاي قبرلنا له أمسك سفر أبدنقانات كدار دما أنبر الله ويبلنا ስለዚህ ተመሰክንቱ ቀዳር ዝብልን ንለማ አንቲ አቡ አይዛረብኒ ምክንያቱ ንገዛእ ርሱ ዓብይ ዝኾነ ክስታይ ክኸይድ ስለ ዝኽእል ኢየሱስ ጐይታይ ግን መንበሪኡ አበይ ምዃኑስ ኣብ ድንኳናት ቀዳር ኣብ መሰክ ድማ እሰፍር ኣለኹ እንዳበለስ ነዚ መልእኽቲ እዚ አበይ ከም ዝነብር ተዛሪቡና ቁጽሪ 5 አበይ ከም ዝነብር ምስተዛረበ ድማ ቁጽሪ 6 ኸይዱ ድማ ነፍሰይ ምስቶም ሰላም ዝጸልኡ ብዙሕ ግዜ ነበረት ይብለና مسمن تنبر مسمن كم زنبر دما أبز تقصي دما صبو جيرو نجيرنا نفسي مستم سلام زصلو إيه بزح جزيني راي سلام زصل سب مسؤول زنبر ناتي روميت سي ناتي منابرت السلام زصل انتي نبر مسانا كو عين فلطانينا حنسب قال نجر كو مسانا نبري سلام زصل سلام زصلس بزح غزي نفسي مسؤول يعني را يبلنا مسمن تنبر نزبل ملسي يبنا نفسي مستم سلام زصلو يا بزح غزي نيرا مساي روميت زلو مساي زنبر زلوس سلام زصلي يزبحال يسوع كريستوس غويتاي قصر شوعته مسمن تنبر تمليس له قصر 6 انا السلاماوي نساتو مغنا انت تزاربكن وق يسلفلو يبل زغرم قالي
أنا السلماوي إبلن اسك أنا سلماوي إبل حواتي أنا السلماوي أب قداي أنا سلماوي حزب أملاخ ناي سلام سبي قال أملاخ زلو ناي سلام سبي قال زلو ناي سلام سبي مزمور زلو ناي سلام سبي أملاخ زلو حزبنا أملاخ زفر حزبي ناي سلام سبي I am from peace سلماوي I am for peace أنا سلماوي أزين السوق من النتو مسنجرنا جن نساتهم جنايلو بزعبهم كنجرنا خلص أنت تزاربكوس نوجي يوم سيس اللي لكم على كاب عند